ኣብ ሓሬና፣ ዓብዱር፣ ማርሳ ፋጥማ፣ በደዳ፣ ኣሎሊ፣ ጋርሳን ዶልሕን ንኡስ ዞባ ገልዓሎ ጸገም ዝስተ ማይ ንምፍታሕ ብምትሕብባር ህዝብን ህዝባዊ ሰራዊትን ዝህነጻ ዘለዋ ትሕተ ባይታዊ ባስካታት ኣብ መነባብሮኦም ርግኣት ከም ዝፈጥራ ምሉእ እምነት ከም ዘለዎም ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ እተን ኣብ መስርሕ ህንጸት ዘለዋ ትሕተ ባይታዊ ባስካታት መርኣያ ናይቲ ምዕሩይ ዝርግሐ ማሕበራዊ ኣገልግሎታት ንምህናጽ ዝካየድ ዘሎ ጻዕሪ ከም ዝኾና ብምምልካት፣ እተን ኣቐዲመን ዝተሃንጻ ድሮ ኣገልግሎት ክህብኦም ስለ ዝጀመራ፣ ማይ ንምርካብ ዝነበሮም ከቢድ ጾር ከም እተቓለለ ኣብሪሆም። ኣቶ ዓብደላ እድሪስ፣ ኣቶ መሓመድ ሙኽታርን ኣቶ ኣሕመድ መሓመድን ዝጸንሖም ጸገም ዝስተ ማይ ንምቅላል ብዝካየድ ዘሎ ጻዕሪ ንነብሶምን ንጥሪቶምን ብቐረባ እኹል ማይ ክረኽቡ ብምጅማሮም ኣብ መዓልታዊ ህይወቶም መሰረታዊ ለውጢ ከም ዝመጸ ሓቢሮም። እቲ ዕማም ብቐንዱ ጾር ደቂ ኣንስትዮ ብምቅላል ግዜአን ኣብ ምምዕባል ነብሰን ከውዕልኦ ዕድል ዝፈጥር ምዃኑ ዝሓበረት ወይዘሮ ከዲጃ ዑመር ድማ ነቲ ስራሕ ንምስላጥ ንዝካየድ ዘሎ ጻዕሪ ሞጒሳ። ጸገማት ማይቲ ከባቢ ንምቅላል ብዙሕ ጻዕርታት ክካየድ ምጽንሑ ዝሓበረ ነቲ ስራሕ ካብ ዝከታተሉ ዘለዉ ኣቶ ፍቓዱ ሃብተስላሰ ከኣ እዘን ሕጂ ዝህነጻ ዘለዋ ትሕተ ባይታዊ ባስካታት መቐጸልታ ናይተን ኣቐዲመን ንፈተነ ዝተሃንጻ ከም ዝኾናን ኣብ መዓልታዊ መነባብሮ ህዝቢ ዝህልወን ኣበርክቶ ቀሊል ከም ዘይኮነን ብምሕባር፣ ዝበዝሓ ካብኣተን ኣብ ደረጃ ምዝዛም ከም ዝርከባን ኣበርክቶ ህዝቢ ኣብቲ ዕማም ልዑል ከም ዘሎን ኣነጺሮም። ደም ምልጋስ ህይወት ምድሓን ስለ ዝኾነ ናይ ሕልና ዕግበት ከም ዝፈጥረሎም ኣባላት ሚኒስትሪ ፋይናንስ ዝኾኑ ወለንታውያን ለገስቲ ደም ገሊጾም። ንሳቶም ብ11 ጥቅምቲ ኣብ ማእከላይ ቤት ጽሕፈት ክፍሊ ጉምሩክ ኣብ ዝተኻየደ